قدوس قائل مصحف قدوس اتحقي اتأمنت اتوكا وحز ፍጻመን ተዘንቱ አዳም እንዳበለ ሕጊ እንትድንግግ ፈጣር እንዳልዕለ ምእንተ ንድሕነት ንውሽጣዊ ዕንቆት ገጻት ምስገንጸልና ቁንጣር ምስ ፈለጥና ቃኤል ልረኾስ እዩ ኢልና ንብሎ ኣለና ግን ከንኽምስክር ታሪኽ እንትሕተት መዝገብ ሊቃውንቲ ብራና እንትቕንጠጥ ኣብ ህይወት ዝዋሳዕ ተምሳሌት ሳጥናኤል ምሩር ዝዕድሉ ቅዱስ እዩ ቃኤል ኣብቲ ዘመን ኦሪት ኣብ እዋን ፈለማ ኣዳምን ሔዋንን ጽባሕ ንሓለሙ መኽበር ንደቆም ሸቕል እንትትልሙ ነቲ ቁኑዕ ቃኤል ማሕረስ እንትህብዎ ኣብ ኦሪት ዝህረፍ ትኽቡር ጓስነት ንምንኣሱ ኣቤል እዮም ሸሊሞምዎ ብሕምከ ኣይበለን ቃኤል ሃብታም ቀልቢ ንቒምታ ዝዕቁር ኣይነበሮን ልቢ ድሓር ንኡስ ኣቤል ንእዝጊ ዘኪሩ ምእንተ መስዋዕቲ በጊዕ ሓሪድሉ ቃኤልን ከለዋህ ፍረታት ኣኪቡ ኣቕሪቡ ኻብናቱ ፈጣር ግን ሽዑ ናብ ኣቤል ጠሚቱ ቃኤልን ብጓሂ ምስ ጸለመ ልቡ ብጥማር በደላት ረሲሑ ሓሳቡ ብድፊት ሰይጣን ንኽፍኣት አንቂሉ ብቕትለ ተሓዉ ኣብ ጌጋ ውዒሉ ሽዑ ምስ በኸተ ብልባው ጣዕሳ ሓጢኣት ከቢድዎ ነፍሱ ምስ ከሰሳ ውሽጡን ኸጽሪ ንስሓ ኸኣቱ ንልዑል ፈጣሪ ይቅርታ ሓቲቱ እዝጊ ግን ጨኪኑ ፍትሒ ኸሊእዎ ሰኣን ኩሉ ድላይካ እልፊ ይኹን ናትካ ጐይታ ኢሉ ኣጓኒዎ መሬት ትድረቐካ ይጸምሉ ዝራእኻ ኢሉ ረጊምዎ ግንከ ንኽምስክር ታሪኽ እንትሕተት መዝገብ ሊቃውንቲ ብራና እንትቕንጠጥ ንጥፍኣታት ኩሉ ኣለዎ እዩ ሓቂ የለን ይርኹስ ኣብ መዝገብ ቅዱሳን ኣቤል ቅዱስ ቃኤል እውን ቅዱስ